ካብ ባሕርያት ርሕርሕቲ ጓል ኣንስተይቲ ቀዳማይ ንፍዕቲ ሰምዓይታ ርሕርሕቲ ጓል ኣንስተይቲ ሰብ ፀገማቱን ሽግሩን ኣብ ዝኣላ ግዜ ንኩሉ ዝኣላ ብሕድኣት ናይ ምስማዕ ክእለት ኣለዋ። ሰብ ብዝገበሮ ጌጋታት ኣይትፈርድን እያ። ኣብ ክትገብሮ እትኽእል ነገራት ትሕግዝ ሓጋዚ ዝበለቶም ሓሳባቱ ኣማሓብ ድሕሪ ኣይትብልን እያ። ካልኣይ ንሰባት እትደናገፅ እያ። ርሕርሕቲ ጓል ኣንስተይቲ ጓል ዘይትፈልጦም ሽግራት ሰባት ክትሕግዝ ድሕሪ ኣይትብልን። ጊዜኣን ገንዘብ ወፍያ ድማ ንፅጉማት ኣብ ምርዳእ ብተወፋይነት ተኣይ። እዚ ድማ ካብቲ ንፅጉማትን ሽግራትን ሰባት ዘለዋ ድንጋፀ ዝተለዓለ እዩ። ሳልሳይ ኣተባባዒት እያ። ኣብ ሂወት እትሓልፎ ዘለካ ሂወት ብዘየገድስ ርሕርሕቲ ጓል ኣንስተይቲ ካብ ዘለካ ኣዛቕቲ ኣውፅኣ ናብ ንቡር ሂወት ክትመልሰካ ትኽእል። ሕልምታትካን ድሌታትካን ብዘይ ቅድመ ኩነት ንከተተግብር ድማ ተተባባዓካ። ራብዓይ እምንቲ መሓዝ እያ። ምስ ርሕርሕቲ ጓል ኣንስተይቲ ምሕዝነት ምፍጣር ማለት ንሙሉእ ሂወትካ ምሳኻ ዝጓዓዝ ምሕዝነት ምምስራት ማለት እዩ። ኩሉ ግዜ ኣብ ፅቡቅካን ሕማቅካን ካብ ጎንኻ ዘይትፍለ መሓዛ እያ። የልቢ መሓዛኻ ክትከውን ኣያሸግራን። ኣብ ትሕቲ ዝኾነ ይኹን ግዜ እውን ንእምነትካ ዝሰብር ነገር ኣይትገብርን። ሓሙሻይ ኣብ ትሕቲ ዝኾነ ኩነት ጠባያን ኣተሓሳስባ ኣይትቅይርን እያ። ርሕርሕቲ ጓል ኣንስተይቲ ጉዕዞ ሂወት ሓርገፅወፅ ዝመልኦ ምዃኑ ትፈልጥ እያ። እንተኾነ ኣብቲ ፅንኩር ኩነታት ከይተረፈ ዘለዋ ብሉፅ ኣተሓሳስባን ባሕርያትን ንድሕሪት ኣይትገድፉን እያ። ሻድሻይ ብክፉት ልቢ ናይ ምዝራብ ክእለታ ልዑል እዩ። ርሕርሕቲ ጓል ኣንስተይቲ ዋላ እኳ ንዝኾነ ነገር ብክፉት ልቢ ናይ ምዝራብ ክእለታ ልዑል እንተኾነ ንፍርዲ ግን ኣይትጓይን እያ። ኩሉ ሰብ ዝጓዓዞ መንገዲ ዝተፈላለየ ምዃኑ ብምርዳእ ንስሓ ጌጋለኻ ንስሓ ቅኖ ኣለኻ ኣይትብልን እያ። ርኡይ ጌጋ ምስ ዘጋጥም ተሓቲላ ዘለዎ ጌጋታት ብምርዳእ ብዛዕባ ክግበርን ክእረን ዘለዎ ነገራት እያ እተረድእ። ሻውዓይ ኣቃልያ ርሕርሕቲ ጓል ኣንስተይቲ ብተብተብ ዝኸውን ነገር ከምዘይልያ ተኣምን። ኣብ ሂወት ጉያ ጉያ ምባል ናብ ዳዓሳን ዕድላት ምክሳርን ከም ዝምርሕ ትፈልጥ እያ። ንኩሉ ነገራት ብሕድኣት ናይ ምጥማት ክእለታ ልዑል እዩ። ሻሙናይ ለጋስ እያ። ርሕርሕቲ ጓል ኣንስተይቲ ብዙሕ ብዝሓበቶ ዕፅፊ ከም ትቐበል ስለ እትፈልጥ ኩሉ ግዜ ብዛዕባ ካልኦት ምስ ሓሰበት እያ። ንሰባት ክትሕግዘሉ እትኽእል ዕድላት ድማ ተናዲ። እዚ ዓይነት ጓል ኣንስተይቲ ብገንዘብ ጥራሕ ኣይኮነትን ለጋስ ጊዜኣን ክእለታን እውን ከይበቃቐት እትሕብ ፍጥረት እያ። ሻሽኣይ ኣብ ሂወት ዘለዋ ኣጠማምታ እውን ኣወንታይ እዩ። ኣብ ጉዕዞ ሂወት ዘጋጠመ ይጋጥም። ኣብ ነገራትን ሰባትን ዘለዋ ኣረኣያ ኣወንታውን ዘይቅየርን እዩ። ከምኡውን ዝበለፀ ነገር ንክትረክብ ብዘይ ተስፋ ምቁራፅ እያ ተኣይ። ኣስራይ ተዋዛይቲ ኣብ ሂወት ዘጋጠመ ይጋጥም ሰሓቕን ፍሽኽታን ዝበለፀ መድሓኒት ምዃኑ ስለ እትፈልጥ ኣብ ዙርያን ዘለዉ ሰባት ንምስሓቅን ንምዝነጋዕን ድማ ዋዛ ፎኪስ ዕላላት ተዘውተር። 11 ፈቃርያ ርሕርሕቲ ጓል ኣንስተይቲ ፈቃርያ ብዘይ ቅድመ ኩነት ንሰባት ፍቅራ ትልግስ። ንሰባት ካብ ዘለዋ ፍቅሪ ዝተልዓለ ንስድራ ቤታ ምቅራብ መሓዙታን ኣብ ዝኾነ እዋን ክትሕግዝ ድሕሪ ኣይትብልን እያ። ፍቅራ ደረት የብሉን።